ስድኻ ተስፋናይ ተስዱ ኣኽሰላ ናይ ተቑዓት ዘመን ተቑም ዘመን ልብዝርቃሉ ሰና ኽብክብ ንብለሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመርታ ኣብ መላእ ዓለም እትርከቡ ህዝብ እግዚአብሔር አምላክ ኣሕዋተይ ሰላምን ጥዕናን ክኾነልኩም እናተመነኹ ናፍታ ጽሑፍተይ ክሓልፍ መንፈሳዊ ዛንታ ዓስራይ ክፋል ጥልመት እታ ምሸት ሰናይ ሰናይ በስመ አንበል ተስእ ኢላ ዘረብ ኣደርጓሐት ካብቲ ኣትዩ ዝነበርኩ ዓሚቕ ሕልሚ ኣነ ድማ ተበራበርኩ። እቲ ብጋህዲ ዝሓልሞ ዝነበርኩ ሕልሚ ሎሚ ሱሩ ሰዲዱ ናብ ለይቲ እውን ተሰጋጊሩ ንመጀመርታ ግዜ እዩ ከምዝሕልመኒ ዘሎ። ንዝመጸአትለይ ማይሰትየ ብስሩዕ ጸሎተይ ገይረ ደቀስኩ። መቸም ከምዘይውግሕ የለን መሬት ብርሃና ሂባ ብርቕ ምስ በለት ካብቲ ደቂስየ ዝነበርኩ ድቃስ ተስአኹ። በተልዮም ድሮ ተስያ ቁርሲ ሰራሪሓ ኣነ ግና ብርቱ ድቃስ ግደ ተጸቒጠ ለጢለ ከም ጽጋብ ኣብዕራይ ደቂስየ ዝነበርኩ ከጸይቲ ሓሳጺበ ተስእኹ። ኣብ ቅድሚ ቤተልሔም ቆይመ ኮፈልኩ። ሰላምታ ድሕሪ ምልግጋስ ቤተልሔም ስቕኢላ ፍሽኽ ፍሽኽ ትብል ነበረት። ንብርሃን ገጻ ፍሽኽታ ተደማሚርዎ ንውሽጢ ልበይ መሊሳ ማረኸት። ኣብ ሰልሚ ሓሳባት ኣቴ ንጉብዝናኣን ፍሽኽቲ ኣነ እናሓሰብኩ ከለኹ ሰናይ ሰናይ ባህራሪ ኢላ ኣድመጸት። ስሩ ዘይሓስኮ ክመስል እንታይ ኢልከ በልኩ። ባህራሪ ደገመት ብሕፍረት መይተ ናበይ ሞኸኣቱ ኣኽፊ ኢል የወሰኩ። ስማዕ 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 በለትኒ ኣነ ድማ ስማ ፀዊዒ ኸይከውን እናፈራሕኹ ብታዋኽ ቤተልሔም ሓፍተይ ገለ ቃላት ኣውፃኹን ወሳብ በልኩ። ኖ ምውፃስ ኣይውፃኻ ግን ትዛረብ ነርካ ፍርኡ እኮ ሓቂ ሓይሽ ይቕለብ ኩሎም ኢላ ነቲ ጥርዚ በፂሑ ዝነበረ ልበይ ማይ ዝሑል ክዓወትሉ ኣጣ ኣምላኽ ሕማም ሳልስተይ ተኽልኣኒ ድሩሕ ሕክምና ካብ ዝኣቱ ሳልስተይ ኮይኑ ናፍቐት ወደይ ወግሐ ፅብሐ ኣብ ምስለይ ክመላለስ ሓንቲ መዓልቲ እውን ጥቑንቃ ላሳኑ ከይፀገብኩ ትፈልዩንስ ሕጂ ኸዓ ኣይ ቃሉ ኣይ ምስሉ ክሕባእ ጐይታ ንሰብ ክጽግሞ ንዓኻ ዘይጽግመካ ኣምላኽ ኢኻ። ድሌት ውሽተይ ንልቢ ቖላሊትን እትምምር ኣምላኽ ኢኻ። ከምቲ ንኾላሊት ልቢ ደቂ ሰባት ከም እትፈልጥ ንድሌተይን ሓሳባይን እትፈልጥ ኣምላኽ ኢኻ እሞ ሓሳብ ልበይ ኣስምር ጽላልካ እምበረሉ ኣምላኬ። ሰላማዊት ድሮ ናብ ራ ኤሮጳ ኸብእቲ ጅምሮ ድሮ ካልኣይ ወርሓ ገይራ ኣላ። ሂወት ናብራ ሓደ ኣሃዱላ ጀመረቶ ብሎሚ ብጽባሕ እናበለት ንፋስ እቲ ዓዲ እኮ ይጣዕመቶ። ኣብቲ መጀመርታ ብረድ ቆሪ ብምፍራሕ ድሕሪኡ ግና ኣብ መውድኡ ስለ ዝነበረ ናብቶም ቁርን ንፋስን ዘተሓወሶ ወቕቲ ኣራኻኺባትሉ። ካብቲ ኣትውን ትኾኑ እንትርፎ ንዕልታ ምስማን ንንጎረባብቲ እቲ ዓዲ ኣይተረኸበትን። ምኽንያቱ ቁርብ ካብቲ ኸባቢ ኸተማ ርሕቕ ኢላ ስለ ትቕመጥ ሰብኣይ ሰላማዊት
ካብ ስርሑ ንገዚኡ ዘብል ዝነበረ ናብራ ናይቲ ዓዲ ቋንቋ ለሚድዎ ኣብ ኩሉ እንትኡ ትጉህ ነበረ። ግና ትጋቱ ኣብ ስራሕን ትምህርትን እምበር ኣብ ምስጋና ኣምላኽ ግና ቁሩብ ስጉምትታት እዩ ዝረሓቐ። ሰላማዊ ድማ እቲ ቀደምን ሕጅን ኣዝዩ ተቐያይርዋ። ቀደም ኣብ ዓዲ እንከሎ ኣብ መንፈሳውነት ዝነበሮ ርድኢት ብመጠኑ ድሓን ነበረ። ሰላማዊት ሕጂ ግን ሕጉስቲ ኮነትን። ግዜ ቁርሲ ሓሊፉ ቤተልሔም ስራሕ ገስገሰት። ግዜ እንተይ ኣሎ ናብራ ሱዳን ክለምድ ብዙሕ ግዜ ወሰደለይ። ገዛ ምውዓል ተሓዲጉ ደገ ምዝዋር ተጀሚሩ። ካብን ናብን ድሕሪ ምባል ስራሕ ናተይ ዝብሎ ወላ ክርክብ ኣይከኣልኩን። ድሕሪ ክንደይ ላዕልን ታሕትን ድሕሪ ምባል ግና ኣምላኽ ጥዑም ናይ ቀደም ዝነበረ መምሃርተይ ገጠመኒ። ነዊሕ ድሕሪ ምዕላል ኩሉ ዘለኹ ኩነታት ዕረይ ቁፅር ኣቢለ ምስዕለልኮ። ንሱ ድማ ንንውሕ ዝበለ ዓመታት ዝሰርሓላ ዝነበረ ስራሕ እንዳቐንቀማይ ኣብኡ ክእትወን ንምኻሉ ቃል ኣተወለይ። ቴሌፎን ተለዋዊጥና መዓልቲ ፈሊና ካብቲ ዝነበርናሉና ሻይ ድማ ተፈላለና። ኣጋብ ምሳይ ስለ ዝነበረ ሱዳን ድማ ቁርብ እንተምሲኸ ሕማቕ ወረይ ንፈስ ስለ ዝነበረ ቀልጢፈ ገዛ ከኣቱ ተገደድኩ። ቤተልሔም ድማ ናይ ቁርብ ደቓይ ቀዲማት ንድሕሪ ምእታው ኣብ ገዛ ኮፍ ኢላ ጸንሐትኒ። ናፊቑዋ ዝወዓለ ልበይ ምስላን ክርኢ ህርመት ልቢ እምብዛ ዘይዱ መርሓባ ቤተልሔመይ ከይመውዒልኪ ጽቡቕ ምስጋና ንኣምላኽ ባእኻ ወገንከ ሰናይ ሓወይ ጽቡቕ ናፍቐት ክገዲፍካ ዘይሕሰብ ኣብይ ኣለኻ ዘይበሎ ሳብ ዘሎ ክሉ ዝበሃል ሓቁ ደኣ ትናፍቐ እንዲኻ ሰናይ ሓወይ ኣቲ ግናይ ምስ እምኒ ምብርር ሎምሳብ ማዕራ ይኽኒ ዘይናፍቕ ደኣ ሰብ ደይኮንኩን ዓብኢላ ሰሓቐትኒ ክጻወት ተካይለ ግና ገለ ሓቂ ትናፍቕ ኮይኑ ዘይስማዓኒ ኣየ ቤተልሔም ንዓ ክመስለኪ ይኽእል እዩ ውሽጢ ኣዲ ኸንተ ትሪዮ ግና ሓቀኛ እንታይ ምዃኑ ኣለሊኹ ምርኣኽ እየ ነርኪ ዋ ዝሰኒ ሓወይሲ እምና ቢልካኒ ፈሊጠከ ከምቲ ስኻ ትናፍቐኒኩ ኣነ እውን ይናፍቐከ ኢላ ንልበ የረስረሰት። ነቲ ሓድሽ ብስራ ዝረኸብኩ ናይ ስራ ዕድል እውን ኣተንባኣኹላ ምሳይ እውን ሓጉስ በለት። ተደሪርና ሕጂ እውን ዓዓራት ንሒዝና ደቀዝና። ድቃስ እንተበልካ ድቃስ ትመስክር ህልም ኢላ ዓዳ ቐይራ። ድቃስ ድሕሪ ምእባይ ውሽጢ ብሓሳባት ክጋማዳሕ ጀመረ። ነቲ ኣዋርሒ ዝተፈለኳ ወላዴይተይ ኣብ ውሽጠይ ድሕሪ ምስኣላ ምስላ ዝተሰኣለ ንድገይ እውን ኣንጸባሪቑ ንምንታይ ዘይትድውለላ ኢሉ ብርቱዕ ነጎዳ ዝመስል ኣብ እሙረይ ክቃጭል ጀመረ። ልበይ ፍቕሪ ቤተልሔም ክትርታ ናፍቖት ብዝኽረኣደይ ክቕሎ ጥርዚ በጺሑ ኩሉ ነገር ተሓዋዊስኒ። ከም ሕንኩሮ ቕንጫ ክቕሎ ጀመርኩ። መሬስ ማእትያት ወግሕ እናበልኩ ንሰዓት ክጥመት። ሰዓት እታ ምሸት ድማ ካብቲ ኻልእ መዓልቲ ፍልይ ብዝበለ ከም ጎብየ ስጉምቲ እናኸደት ንኽልተ ፍቑራት ንኸይፈላለዩ ኢላ ተሳጉም ዘላ ትመስል ምኻድ ኣብየት። ኣሜን ኣሜን ኣሜን። ስለ መዝሙሩ ስለ ቃሉ ቅዱስ ኣምላኽ ዝኸበረን ዝተመስገነን ይኹን። ንደኾም ሓውኩም ኣብ ጸሎትኩም ደግፉኒ ብጉለተ ይኣርሙኒ ዝመጽእ ብሰላም ይረኽበና። ናይ እግዚኣብሔር ምሕረት ናይ ኣዴና ቅድስት ድንግል ማርያም ወላድነት ናይ ቅዱሳን መላእኽት ተረዳእነት ኣይፈልየና። ወስብሐት ለእግዚኣብሔር ኣሜን።